ጆን ብላክ ዝብልዎ ወዲ 11 ዓመት ከሎ ሓደ ወዲ 65 ዓመት ኣስላማይ ኣብ ባጽዕ ዓሚጹስ መዓኮሩ ገለመለን ዝሓወሶ እዩ። ትራምፕ ካብ ሳልሳይ ዓለም ንዝመጹ ስደተኛታት ኤሜሪካ ከም ዘይኣትዉ ኣዊጁ። ኤሜሪካ ኤሽያ ትርከበን 19 ሃገራት ዜጋታተን ግሪን ካርድ ዝሓዙ ዳግማይ ንኽጻረ ፕረዚደንት ትራምፕ ኣዚዙ። ኢልዋ ሰበይቱ፣ እቲ ቀታሊ ሰብ እዚኣ ዘይተምጽኡልና ከምዚኣ ጌርኩም ኣበይ ኣሎ? መን እዩ እቲ ቀታሊ እዩ? መን እዩ? ሰላም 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 ፋሚሊ፣ ሰላምኩም ይብዛሕ። እዚ ሳሚ ሪኣክት እዩ። ሳሚ ናይኩም ተመሊሰ መፅየ እኒኦ። ሰብስክራይብ እና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ከምዚ ኩሉ ግዜ ትገብርዎ ሰብስክራይብ ገበሩ፣ ላይክ ገበሩ፣ ናዚ ቻናል እዚ ድማ ቤተሰብ ምዃን ከይትርስዑ ኢኹም። ዳይ ላብ ቪድዮታትና ንቐፅል። ኮይና እዋኑ ሰመላ ብኣኹ ኮይኑ ኣሎ ዕላ ኣኺልክኒ ዘይከኣል ሓላል ሓላል እያ ሓላል ሽታኺ ሽታ ናይ ለሚ ተብልኒ ኣለኺ ዝቡ ስእሊ ኮይነ ደሪቐልኪ ስእሊ ድንን የድንን ጥዕምቲ ኸመ ዘይትምነዊ ልበይ ጌርክዮ ገዲፉኒ መሻረዊ ለባም ወረጃ ዘለላ ኮይኒ ክሕልወክስ ከይወስድኹለይ ከፊኡኒ። እሺ ፋሚሊ፣ በቲ ፈላማይ ቪድዮና ንቐፅል ኣለና። ሰናይ ምክትታል። ገለ ሰባት እንተስ ብተንኮል እንተስ ብግርህነት ሻዕብያ ምስ ወዲ በሻሻ ናይ ዕርቂ ስምምዕ እገብር ኣሎ። በዚ ድማ ጉዕዞ ጽምዶ ህዝብታት ኤርትራን ትግራይን ዓፋርን ክሰናኸል ወይ ክቋረጽ እዩ ክብሉ ስምዑ እዮም። ነቶም ብተንኮል ከምኡ ዝብሉ ዘለዉ ረሲዕና፣ ነቶም ብቕንዕና ገለ ስክፍታ ዘለኩም ግን ሓጺርን ጽፉፍን መልሲ ክህበኩም። ምስ ወዲ በሻሻ ዝተገብረ ዕርቂ ይኹን ዘተ የልቦን። ጽምዶ ህዝብታት እዚ ዞባ እዚ ድማ ምስ ምህላውን ዘይምህላውን ወዲ በሻሻ ዘተኣሳስር የብሉን። ጽምዶ ንሓዋሩ ክቕጽል እዩ። ምኽንያቱ እቲ እንኮ መገዲ ቅሳነት እዚ ዞባ እዚ ንሱ ስለ ዝኾነ። ስለዚ እቶም ስክፍታ ዘለኩም ቅሰኑ፣ እዚ ቃል ሻዕብያ እዩ። ልክዕ እዩ ወዲ በሻሻ ምስ ኤርትራ ዕረቑና፣ ኣዛትዩና፣ ለምኑልና ክብል እዩ ዝውዕል ዘሎ። ካብ እትሓስብዎ ንላዕሊ ኣዝዮም ብዙሓት ሰባት ናብ መንግስቲ ኤርትራ ልመና ወዲ በሻሻ ሒዞም ዘይመጹ ኣይኮኑን። ሻዕብያ ከም ትፈልጥዎ ሃለውለው ኣይፈቱን እዩ። ነቶም መልእኽቲ ሒዞም ዝመጹ ናይ ዝተፈላለያ ሃገራት ዲፕሎማሰኛታት ይኹኑ ጸለውቲ ሰባት ዝበሃሉ ዝህቦም መልሲ ንገዛእ ርእሳ ሕቶ እያ። ንመንግስቲ ኣይንደልን ኢና ኢሎም ንበረኻ ንዝወፈሩ፣ መንግስቲ ክንግልብጥ ኢና ኢልካ፣ ደየድሊ ኣርእስቲ ልዒልካ ምስ ክንዲ ገለ ዝኸውን መንግስቲ ምግጣምሲ ናይ ብሓቂ ብልሒ ኢልካ ትሓስቦ? ወ ብልሒ እዩ። ብልሕን ፈረቓን። እንታይ ትዛረብ ኣለኻ? ምስ ረጋጺ ኣይነብርኒ፣ ምስ ዓማጺ ኣይነብርኒ፣ ብስጋ ይብጽሐኒ፣ ብገለ ይብጽሐኒስ ኣይነብርኒ ንዝበለ ሕራይ ዝወደይ ጻዕዳ ዝናኻ ኢልካ ትኾን። ሃይማኖት ዝዝንጥላ ነዘን ብሙሉአን እንታይ ትገብርወን መሲልኩም? በቃ ትስዕብወን ተኽብርወን ጅግና ንግስቲ ክትብልዋ ተምስሉ። ነተን ደኒነን ዝኸዳ መሳኪንከ ተዋርድወን። ስለዚ እዚኤን ኣዋልድ እዚኤን ማዕሬኹም ስደት ተሰዲደን ኣሕዋተን ዝኣልያ ስድረአን ዝኣልያ ጀጋኑ እየን። እዞም ጓል ምዃን ምስ ኣበየትኩም፣ ጓል ኣንስተይቲ ምስ ሰኣንኩም፣ ወይ ሰበይትኩም ገዲፋትኩም ምስ ከደት፣ ወይ ምስ ኣፍቃሪትኩም ወይ ምስ ሓንቲ ጓል ምስ ተባኣስኩም፣ ኣማራጺ ምስ ሰኣንኩም፣ ሰብኣይ ምዃን ምስ ተሳእነኩም፣ ኣወዳት ምዃን ስኢንኩም ኣዋልድ ክትጸርፉ ትውዕሉ ብዕሉጋት፣ ነብስኹም ፈትሹ። ኣበይ ኣብ ምንታይ ውዒለን? ወዲ ደኣ ክጻረፍ ውዕል ድዩ? ወዲ ብዛዕባ ጓል ክጻረፍ ውዕል ድዩ? ኣበይ ዓለም ተራእዩ? ጓልካ ዶ ንድኻ ይወሃብ እዩ? ኣንታ ድኻ! ዋእ! ድዕላነኻ ክንደይ ሃፍታማት ገዲፍናስ ንዓኻ? ዋእ! ደሓን። ኣምላኽ ዕድመን ጥዕናን ስለ ዝሃበኒ ካብዚ ዝዓቢ ሃብቲ የለን። ሰሪሐ ከም ዝሓልፈለይ ስለ ዝፈልጥ ከኣ። ተዛሪበ ኢልካ ዲኻ? ካብ ድኽነት ዝኸፍእ ሕማም ኣሎ ድዩ? ዋእ፣ ኣለወ። ከምዛ ናትክን ኣዝናን ሽኮርን ዶ ደኣ ጥዕምቲ እያ? ሽኮር እያ እኮ ክተብልካ። ዋእ! ነውራም። እንታይ ኣእተወካ ብዛዕባ ሕማመይ? ኮፍ በል ኣይወዳእኩን። ዋእ፣ እሞ ኣነ ወዲኤ። ዋእ። ኣብ ምንታይ ወዲእካ? ኣብ ምንታይ ወዲእካ ዶ? ጽቡቕ። ኣነ በዚኣ ገይረ ንእንዳ ስድራየ። ንጓልክን ግን በልዓ። ገባር ኢልክሎ ወይ ገጽኪ። ጸገም ከም ዘለና እውን ኢሳያስ ኣፈወርቂ እኮ ይነግረና እዩ። ስለ ዘይነስተውዕለሉ ኮይና እምበር። ሕጂ እኮ ተረድኤ፣ ተረዳን? ኢሳያስ ኣፈወርቂ ተቃዋሚ ይብል ነረ ቅድሚ ሕጂ። ተረዳን? ጎደሎታት ከም ዘሎ እውን ኢሳያስ ኣፈወርቂ እኮ ይነግር እዩ። ወላ እንተስተባሂልካሉ፣ ተረዳን? ጸገም ከም ዘሎ ይነግር እዩ። ከምዚ ጉድለታት ከም ዘሎ ኣብታ ሃገር። ሕጂ እንታይ እያ እታ ሕጂ ናይ መወዳእታ ክንዓጽወላ ደሊና ዘለና? ሕጂ ተረዳኻኒ፣ ኣነ ከም ሸላ፣ ክኣቱ እንድየ ናብታ ሃገር ክሪኣ እየ፣ ከመይ ከም ምዃነት። እንታይ እዩ እቲ ጉድለት ወይ ከዓ እንታይ እዩ እቲ ህዝብና ከተዳን ኣነ ክመልሶ ኣነ ንሳ እንታ ህዝቢ እንተ ፅበየን ዘለና ህዝቢ ምለሰ ክመልሳ። ክንደይ ኣላ ኣብ ኢሮፓ ተኣሲራ፣ ክንደይ ኣላ ኣብ ገለ ተኣሲራ፣ ክንደይ ኣላ ተርዳ። ብራዘረይ፣ ብራዘረይ፣ ስማዕ። ትራምፕ ካብ ሳልሳይ ዓለም ንዝመጹ ስደተኛታት ኤሜሪካ ከም ዘይኣትዉ ኣዊጁ። ኤሜሪካ ኤርትራ ትርከበን 19 ሃገራት ዜጋታተን ግሪን ካርድ ዝሓዙ ዳግማይ ንኽጻረ ፕረዚደንት ትራምፕ ኣዚዙ። ሰላም፣ ሓድሽ ሓበሬታ ስለ ዘለና ቅድሚኡ ግን እዚ ቪድዮ ላይክ ብምግባር፣ ፎሎው፣ ከምኡውን ሼር፣ ኮፒ ሊንክ ብምግባር ተኸታተልትና ንኽትኮኑ ይዕድም። ፕረዚደንት ኤሜሪካ ዶናልድ ትራምፕ ካብ ኩለን ሃገራት ኣፍሪቃ ንዝመጹ ስደተኛታት ናብ ኤሜሪካ ከም ዘይኣትዉ ሓቢሩ ኣሎ። ኤሜሪካ ኣብ ልዕሊ ስደተኛታት ዘጸንሓ ፖሊሲ መሊሱ ከም ዘጉደዶ ዝተሓበረ። ዶናልድ ትራምፕ ነዚ ውሳነ እዚ ዝወሰደ ከኣ ብሰንኪ ኣብታ ሃገር ዝረአ ዘሎ ተደጋጋሚ ቅትለታትን ገበናትን ምዃኑ እዩ ሓቢሩ ዘሎ። ትራምፕ ኣብቲ ትማሊ ዘመሓላለፎ መልእኽቲ፣ ኤሜሪካ ካብ ገበን ነጻ ክትከውን እንተኾይና ካብ ሳልሳይ ዓለም ዝመጹ ስደተኛታት ክዕገቱ ጥራይ እዮም ዘለዎ ብምባል እዩ ሓበሬትኡ ኣመሓላሊፉ። እዚ ኩነታት እዚ ከኣ ብሰንኪ ባይደን ናብ ዝኸፍአ ኩነታት ከም ዝበጽሐ እዩ ሓቢሩ ዘሎ። ትራምፕ ንሳልሳይ ዓለም ክብል ከሎ እንታይ ማለቱ እኳ ብንጹር ተዘይተገልጸ፣ ግን ናይ ኣፍሪቃ ሃገራት ምዃኑን ከምኡ ናይ ደቡብ ኤሜሪካ ሃገራት እውን ኣብቲ ጉዳይ ከም ዝጸልወን እዩ ተሓቢሩ ዘሎ። ናብ ኤሜሪካ ክኣቱ ዝኽእል ሰብ ብቑዕ ሰብ ጥራይ ክኸውን ከም ዘለዎ፣ ብተወሳኺ እውን ፍቕሪ ናይ ኤሜሪካ ዘለዎ ሰብ ጥራሕ ክኸውን ከም ዘለዎ እዩ ሓቢሩ ዘሎ። ምስ ምዕራባዊ ስልጣነ ወይ ከዓ ንጸጥታ ናይቲ ሃገር ሓደጋ ዝኸውን ሰብ እንድሕር ሃልዩ፣ ዝኾነ ይኹን ወጻእተኛ ካብቲ ሃገር ክጥረዝ ምዃኑ እዩ ሓቢሩ ዘሎ። እዚ ከምዚ ኢሉ ከሎ፣ ትማሊ ከዓ ን19 ሃገራት ከዓ ግሪን ካርድ ዝሓዙ ዳግማይ ክጻረ ምዃኑ እዩ ነጊሩ ዘሎ። ጠንቂ ናይዚ ከዓ ሓደ ናይ ኣፍጋኒስታን ዜግነት ዘለዎ ንክልተ ናይ ዋይት ሃውስ ጋርድ ብምቕታሉ እዩ። በዚ መሰረት ከዓ 19 ሃገራት ኤርትራ ትርከበን ግሪን ካርድ ዝተዋህቡ ዳግማይ ንክጻረ ተኣዚዙ ኣሎ። እዚ ከዓ ዝኾነ ዓይነት ክራይም ዝተረኽቦ ሰብ ግሪን ካርድ ክምንጠል ምዃኑ እዮም ሓቢሮም ዘለዉ። ዝተፈላለዩ ሓፀርቲ ሓበሬታታትን ኣገደስቲ ነገራት ናባኹም ከብለ ፎሎው፣ ሼር፣ ኮፒ ሊንክ፣ ላይክ ኣይትሕመቑ። ሰላም። ኣብርሽ፣ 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 ሓቢቢ፣ ሓቢቢ፣ ኣብርሽ፣ ኣብርሽ፣ ጆን ብላክ ዝብሎ ወዲ 11 ዓመት ከሎ ሓደ ወዲ 65 ዓመት ኣስላማይ ኣብ ባፅዕ ዓሚፁስ መዓኮሩ ገለመለን ዝሓወሶ እዩ። በቃ እቲ ዓሚፁስ ኩሉ ግዜ ታሽሙ ደጋጊምና ንዛረበሉ። ሓንቲ መዓልቲ ሓሶት እያ እዚኣ ኣይተዓመፅኩን ኢሉ ክዛረብ ኣይክእልን እዩ። ምክንያቱ መተዓቢቱ ድዩ ገለ ገለ ኩሎም ኣለዉ። ሕጂ ንሱ እዩ እንታይ ሽሙ ዘሎ ይብለኩም ዘሎ። ሪእዋ ሰበይቱ እቲ ቀታሊ ሰብ እዚኣ ዘይተምፅኡልና ከምዚኣ ጌርኩም ኣበይ ኣሎ? መን እዩ እቲ ቀታሊ እዩ? መን እዩ? መን እዩ ዘይትዘርግሑልና? ሓቂ ተልዩኩም ሲ ክሳብ ሕጂ 3 4 ዓመት ሲ ሕቕቕ ሕቕቕ ሲ ነንባዕሎም ተቓቲሎምስ ዘይመስል ነገር ሓቅነት የለን እያ። ኣርእዩና ኣበይ ኣሎ? መን እዩ ቀታሊ? ኣበይ ኣሎ? ኣበይ ኣሎ ቀታሊ? ነንባዕሎም ከም ተቓተሉ ከበለካ ድዩ ምስክር? ዋ፣ እሞ እንታይ ደኣ ክንብል ኢና እሞ? ሸፍኖ፣ ሸፍኖ እንድሕር ኮይና፣ ኣይንኣምና። ናይ ዓርኮ ሕጂ ርግፀኛ ስለ ዘይኮንካ ኣምፁልና ኢኻ ትብል እምበር እዩ። እሞ ኣምፁልና እሞ፣ እንድሕር ሽፍን ሽፍን ኮይና ሲ፣ ዝኾነ ነገር ኣለዋ ማለት እዩ። ያ፣ ሽፍን ሽፍን እንድሕር ኮይና። እሞ ቀታሊኡስ ክርከብ ኣለዎ ኢኻ ትብል ዘለካ እምበር። እሞ ኣብ እስር ቤት ተታሒዙ ዶ እስር ቤት ተገብና? መን ከም ተኣሰረ ይፈልጥዎ እንድዮም? እቲ ዝበለ የምፅኣዮ እንዶ ባዕሉ። እንታይ እሞ እሞ ርሳ ኣባላልም ዘለና። መን ንባዕሎም ተቓቲሎም? ዋ፣ ኣነ እታ ወረ ዝሰማዕናያ እዚ ብገንዘብ ተሰሓሒቦም ነንባዕሎም ከም ተባኣሱ ሰሚዕና ምሽ? እንድሕር ይኮነን ትብሉ ኮይንኩም ከዓሲ። ምናልባት እስከ ኣብራረይ ቁሩብ ንዝኽሪ ምልስ ከብለካ። ገለ ካብ ናይ ኣቦና ዑስማን ዓብድረሒም ደርፍታቱ ሲ፣ ትምስጠካ ወይ ፍሉይ ዝኽሪ ዘለካ ምስታ ደርፊ ዝክሮ ተሎ? ብዘይ ቀልዓለም፣ መምህር ዑስማን ኣዝዩ፣ መጀመርያ ኤክሳልጣ ሃገራዊ ብጣዕሚ ፈታዊ ህዝብን ሃገርን እዩ። ኣልሜኖ ማለት ሲ ናተይ ብዘየገድስ ንሕና ቁሩብ ኣብቲ ፖለቲካ ቁሩብ ሲ ወስወስ ዝብል እዩ ማለት እዩ። ግን፣ መምህር ዑስማን ኣዝዩ ህዱእ፣ ፍጺሙ፣ ንኣብነት ካብቶም ክልተ ሰብ ኣፋንየ ንዓዲ ማለት እዩ። ንሱ ኣብ ጅዳ ክኸይድ ከሎ፣ ኦረዲ በዓል መንግስተ ሰማይ ዋርሶም በዓል ጸጋይ ተስፋይ እቲ ክኸዱ ከለዉ ኦረዲ ንዘራረብ ነርና ማለት እዩ። ሕጂ ኸይድ ኣለኹ ኢሉኒ። ኣብ ዓሙዲ ሪሰፕሽን ዝሰርሕ ነይሩ ሆቴል። ሕጂ ብሰላም፣ በቃ ጻዕዳ ጽናሕካ ኩሉ ነገር ዝተዳልየ ኣዳሊኻ ጽንሓና ግን መለ ኢለ ፋንዮ። ከምኡ ድማ ንመምህር በረኸት፣ ንዶክተር በረኸት እውን ከምኡ ካብዚ ካስል ካብ ጀርመን እውን ኣፋንዮ ማለት እዩ። ሕጂ ኣዝዩ ማዕልያ ዘይብሉ ጠብላሕታ ብዛት ኣብቲ ሃገራዊ ጉዳይ ተቐማጦ ገዛ ክራይ ወዮ ደኣ እዞም ናይ ሎሚ ሰብ ገዛ ክራይ ክፊኦምና እምበር ሓቂ ሓይሽ እቲ ከምኡ ክብሎ ከሎ ሲ ጥዑማት እዮም ነይሮም እቶም ገዛ ክራይ ዝነበሮም ናይ ሽዑ እዋን። እቶም ተኻርዮም ዝነበሩ እቲ ገዛ ሲ ጥዑማት እዮም ነይሮም ከይፈለጥና ከለና ማለት እዩ። ሓረስቶት፣ ስፖርት፣ ሜዳ ምስ ኣብ ተድሪብ ከለና እውን ብሓደ ኩሎም እቶም ካብ ኣስመራ ብሓንሳብ ዝወፁ፣ ዓበይቲ ስነ ጥበባውያን መፂኦም ኣርእዮምና። ሽዑኡ ፍልስፍና ገድሊ፣ ስምረት እዩ መባእታ፣ ምፍንጫል ይወገድ ይወገድ ንኹን ሓንቲ ዋልታ ኢሉ ዝደርፍ ነይሩ ማለት እዩ። ሽዑ ሓንቲ ደርፊ ነይራቶ። ሽዑ ብዛዕባ ስምረት፣ ድሌት ህዝቢ ኤርትራ ስምረት ብምንባሩ ማለት እዩ። ካብ ሓንጎለይ ዘይሃስስ ስእሊ እዩ። ክነግረክን ረጋቢት ትብል እውን ናይ ሰላም፣ ፍቕሪ ናይ ህዝብን ሃገርን ክሳብ ክንደይ ከም ዝነበሩ ማለት ኤኒሃው መግለፂ የብሉን። በቃ ዝበዝሕ ደርፍታት ናይ ዑስማን ዝበዝሕ ግዜ ለውሃት ዝዓብለሎ እዩ። ናይ ዑስማን ዓብድርሒም ሲ፣ ዋላ ናይ ኩላትኩም ፍቕሪ ለውሃት እንዲ መብዛሕትኡ እቲ ደርፍታትኩም፣ ግን ብሓፈሻ ናይ ዑስማን ተርእናዮስ መብዛሕትኡ ግዜ ናብ ለውሃት ዝቐረበ እዩ፣ ናብ ሕድገታት፣ ናብ ፍቕሪ ገለ እዩ። ዑስማን ከም ባህሪ ከመይ እዩ ዝግለጽ? ቦቕባቕ ስለ ዝነበረ ዶ ይኸውን እቲ ደርፍታት ምስኡ ዝተሓሓዝ? ሕጂ ንሱስ ካባና ዝተፈለየ እዩ። ንኣብነት ንሕና ሜዳ ስለ ዝነበርና ቁሩብ ኣብቲ ምጉጅጃል ኣቲና ኣጋጣሚ እቲ ሕማም ኣርኪቡና ክኸውን ይኽእል እየ ዝብል። ግን ንሱ ኣዘሰይም ሓደ ክርስዖ ዘይክእል እድሪስ መሓመድ ዓሊ በርዱ፣ ያ፣ ንሎማዓንቲ ዝሓዝኹም ቪድዮታት እዚኦም መስሉ ነይሮም። ኣብ ቀጻሊ ብልገራርሙና ትኩሳት ዝኾኑ ቪድዮታት ሒዘልኩም ክምለስ እየ። እስካዕ ሽዒቱ ሰብስክራይብና ላይክ ብምግባር ናዚ ቻናል እዚ ቤተሰብ ምዃን ከይትርስዑ። ፒስ ኣውት።